ሰላም፣ ከመይ ኣምሲኹም ዝኸበርኩም ተዓዘብቲ? ሰዓት 9 ኣኺሉ ንሎሚ ሰንበት 31 መጋቢት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ሰሜናዊ ቀይሕ ባሕሪ ኣብ ትግባረ መደባት ወፍሪ ክታበት ኒፍን ሩቤላን ተዘትዩ። ቤት ትምህርቲ ዋርሳይ ካሎ ሳዋ ናይ ዓመት 2023-2024 ንጥፈታ ብወግዒ ዛዚማ። ኣብ ዞባ ዓንሰባ መደባት ትምህርትን ዓበይትን ዓርዮትን ጽቡቕ ውጽኢት ይርከቦ ኣሎ። ኣብ ዜናታት ወጻኢ፣ ሆላንድ ንኲናት ዝደፋፍእ ወተሃደራዊ ምንቅስቓስ ተካይድ ከም ዘላ መንግስቲ ሩስያ ወቒሱ። ኣብ ዞባ ደቡባዊ ኣፍሪቃ ብሰንኪ ደርቂ ልዕሊ 20 ሚልዮን ሰባት ሓደጋ ጥሜት ኣጋጢምዎም። ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሱ። ዝርዝር ዜና። ሚኒስትሪ ጥዕና ኣብ ራብዓይ ሰሙን ወርሒ ሚያዝያ ኣብ ደረጃ ሃገር ወፍሪ ክታበት ኒፍን ሩቤላን ከምኡ እውን ዕደላ ቫይታሚን ኤ ንምክያድ ንዘውፅኦ ውጥን ንምትግባር ኣብ ዞባታት ዘተ ከካይድ ቀንዩ ኣሎ። ኣብ ዞባ ሰሜናዊ ቀይሕ ባሕሪ እውን ኣብ ኣተገባብራ መደባት እቲ ወፍሪ ዝዘተየ ናይ ክልተ መዓልታት ርክብ ተኻይዱ። ወኪል ኤሪና ደምሳስ ጸጋይ መልክዕ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። ብጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዝተወደበ ኣብ ትግባረ መደባት ወፍሪ ክታበት ንፍዮን ሩቤላን ከምኡውን ዕደላ ቫይታሚን ኤ ዝዘተየ ርክብ ብ29 30 መጋቢት ኣብ ባጽዕ ተቓኒዖም። ኣብቲ ሓለፍቲ ኣሃዱታት ማሕበራዊ ኣገልግሎት ኣብ ንኡስ ዞባታትን ሰብ ሞያ ጥዕናን ዝተሳተፍዎ ርክብ፣ ሓላፊ ጨንፈር ጥዕና ዶክተር ሄኖክ ተኪኤ ኣብ ዘስምዖ ቃል፣ ሚኒስትሪ ጥዕና ቀረብ ብቑዕን ውሑስን ክታበት ንምርግጋጽ ዘይተሓለለ ጻዕሪ ከካይድ ምጽንሑ ብምጥቃስ፣ እዚ ኣብ ራብዓይ ሰሙን ወርሒ ሚያዝያ ክካየድ ተወጢኑ ዘሎ ወፍሪ ክታበት ንኽዕወት ከም ወትሩ ምስ መሻርኽቲ ብምውህሃድ ከም ዝስራሕ ገሊጹ። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ኣብዚ ናይ ሎሚ ዓመት ወፍሪ ክታበት ኣብ ክሊ ዕድመ 9 ወርሒ ክሳብ 5 ዓመት ንዘለዉ ህጻናት ናይ ንፍዮን ሩቤላን ክታበት ክካየድ፣ ጎኒ ጎኒ ድማ ዕደላ ቫይታሚን ኤ ክወሃብ ምዃኑ ብምሕባር፣ ቅድሚ ሕጂ ኣብ ዘይተኸትቡን ክታበት ጀሚሮም ኣብ ዘይወድኡን ዘተኮረ ከም ዝኾነ ኣገንዚቡ። ኣብቲ ናይ ዘተ መድረኽ፣ ነፍሲ ወከፍ ንኡስ ዞባ ምስ ብዝሒ ህዝባን ጂኦግራፍያዊ ኣቀማምጣኣን ዝኸይድ ንኡስ ውጥን ትግባረ መደባት ክታበት ኣዳልያ ከተቕርብ እንከላ፣ ብርእይቶታት ተሳተፍቲ ድሕሪ ምህብታሙ ጸዲቖም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ መዛዘሚ ቃል፣ ህዝቢ ድሉው ኮይኑ ምእንቲ ክጸንሕ፣ ንኣመሓደርቲ ከባብን ዓድታትን ግቡእ ሓበሬታ ንምስናቕ ዞባ እጃሙ ከልዕል ምዃኑ ብምርግጋጽ፣ ኩሉ ኣካል መንግስትን ህዝብን ነቲ ወፍሪ ንምዕዋት ኣበርክትኡ ከዕዝዝ ተላብያ። ወፍሪ ክታበት ንፍዮን ሩቤላን ብደረጃ ሃገር ካብ 24 ክሳብ 28 ሚያዝያ ክካየድ እዩ። ኣብ ካልእ ዜና ኣብዚ ንሰግር። ኣብ ሳዋ ዝተደኮነት ቤት ትምህርቲ ዋርሳይ ካሎ ኣብ ዓመተ ትምህርቲ 2023-2024 ልዕሊ 7 ኣዋርሕ ክትህቦ ዝጸንሐት ናይ 12 ክፍሊ ትምህርቲ ብወግዒ ዛዚማ። ነቲ ስነ ስርዓት ዝተኸታተለ ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ መላእ ሃገር ካብ ዝርከባ 108 ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ 11 ክፍሊ ተቐቢላ፣ ካብ 21 ነሃሰ 2023 ንልዕሊ 7 ኣዋርሕ ናይ 12 ክፍሊ ትምህርቲ ኣገልግሎት ክትህብ ዝጸንሐት ቤት ትምህርቲ ዋርሳይ ካሎ ሳዋ፣ ናይ ዓመተ ትምህርቲ 2023-2024 ኣካዳሚያዊ ንጥፈታታ ብወግዒ ዛዚማ። ብ29 መጋቢት ኣብ ዝተኻየደ መዛዘሚ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ርእሶም ገብረህይወት ኣብ ዘስምዖ ቃል፣ ካብቶም ንሳዋ ዝወረዱ ተምሃሮ እቶም 99 ሚእታዊት ትምህርቶም ብግቡእ ከም ዝወድኡ ብምግላጽ፣ ናይ ሎሚ ዓመት ብዝሒ ተምሃሮ ካብ ናይ ዝሓለፈ ዓመት ብ35.5 ሚእታዊት ከም ዝዓቢ ገሊጹ። እታ ቤት ትምህርቲ ኣገልግሎት ክትህብ ካብ ትጅምር 21 ዓመታት ከም ዝገበረት ዝሓበረ መምህር ርእሶም፣ ዛጊት ብጠቕላላ ልዕሊ 270 73,000 ተምሃሮ ተቐቢላ ኣብ ሃገራዊ መልቀቒ መርመራ ከም ዘሳተፈትን ብዙሓት ካብኣቶም ናብ ኮሌጃትን ሞያዊ ማእከላትን ተጸንቢሮም ኣብ ህንጸት ሃገር ዓብዪ ኣበርክቶ ይገብሩ ከም ዘለዉ ብምግላጽ፣ ንተምሃሮ ኣብ ምእላይን ምምእዛንን ብተወፋይነትን ሓላፍነትን ንዝሰርሑ ኣባላት ማእከል ስልጠና ሃገራዊ ኣገልግሎትን መማህራንን ኣመስጊኑ። ኣብ መወዳእታ ድማ ተምሃሮ ኣብ ሳዋ ኣብ ዝጸንሕሉ ግዜ ኪኖ ኣካደሚያዊ ፍልጠት፣ ኣእምሮኣውን ኣካላውን ብቕዓት ኣጥርዮም ብእወታዊ ኣመለኻኽታን ራእን ተማእዚኖም እሩማትን ብስነ ምግባርን ክብርታትን ሕብረተሰቦም ዝተሃንጹ ክኾኑ ምእንቲ ምስ ማእከል ስልጠና ሃገራዊ ኣገልግሎት ብውህደት ከም ዝዓዩ ኣረዲኡ። ኣብቲ ተምሃሮ ብዘቕረብዎ ስነ ጥበባዊ ፍርያት ዝማዕረገ ስነ ስርዓት ኣብ ትምህርቶም ጸብለልታ ንዘርኣዩ ብሉጻት ተምሃሮ፣ ኣብነታውያን መማህራን ከምኡውን ተምሃሮአን ብብዝሒ ዘሕለፋ ኣሃዱታትን ኣለይትን ሽልማት ተዓዲሉ። ኣብ ዞባ ዓንሰባ መደብ ትምህርቲ ንዓበይትን መደብ ዓሬቶን ጽቡቕ ውጽኢት ይርከቦም ኣሎ። ኣብ ጨንፈር ትምህርቲ ዞባ ዓንሰባ ሓላፊት ትምህርቲ ንዓበይቲ ወይዘሮ ኣብረሀት ገብረ ንኤሪና ኣብ ዝሃበቶ ሓበሬታ፣ ኣብዚ ዓመት እዚ ኣብ ኩለን ንኡስ ዞባታት ኣብ 101 ነቑጣታት ካብ ቀዳማይ ዓመት ክሳብ ሳልሳይ ዓመት ዝመሃሩ 311 ደቂ ተባዕትዮ ዝርከብዎን 4229 ተምሃሮ ከም ዘለዋ ሓቢራ። ብዘይካዚ ብዝተፈላለየ ምኽንያት ዕድል ትምህርቲ ዝሓለፎም ኣስታት 7000 ቆልዑ ኣብ ንኡስ ዞባታት ኣስማጥ፣ ሃበሮ፣ ሓልሓል፣ ሓመልማሎ፣ ገለብ፣ ሓጋዝን ዓዲ ተከሌዛንን ኣብ 55 ነቑጣታት ብመደብ ዓርዮት ይመሃሩ ከም ዘለዉ ገሊጻ። ኣብ ዝሓለፈ ዓመት እውን ኣብ 109 ነቑጣታት 4547 ተሳተፍቲ መደብ ትምህርቲ ንዓበይቲ ከም ዝነበሩ፣ ዕድል ትምህርቲ ካብ ዝሓለፎም ኣስታት 7000 ቆልዑ እውን 78 ሚእታዊት ናብ ዝቕጽል ደረጃ ከም ዝሓለፉ ዝጠቐሰት ወይዘሮ ኣብርሀት፣ ዘይምጥርናፍ ዓድታትን ናይ መጓዓዝያ ጸገማትን እቲ ቀንዲ ብድሆታት ከም ዝኾነ ኣፍሊጣ። ካብ 2022 ክሳብ 2024 ካብ መደብ ዓርዮት ናብ ስሩዕ ናይ ማእከላይን ካልኣይን ደረጃ ኣብያተ ትምህርቲ ዝሰገሩ 4447 ተምሃሮ ትምህርቶም ብጽቡቕ ይከታተሉ ከም ዘለዉ ሰነዳት ቤት ጽሕፈት የነጽር። ኣብ ንኡስ ዞባ ዓዲ ዃላ ካብ ክልተ ሰሙን ክሳብ ሰለስተ ወርሒ ብሞያታት ዜግነታዊ ትምህርትን ክስልጥኑ ዝጸንሑ 582 ተምሃሮ ብ22 መጋቢት ተመሪቖም። እቲ ብግብሪ ዝተሰነየ ሞያዊ ስልጠና ምዝርጋሕ መስመራት ኤሌክትሪክሲቲ፣ ቀዳማይ ረድኤት፣ ተንቀሳቓሲ ስእሊ ከምኡ እውን መፍረ ንህብን ደርሁን ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ ጀማል ኑር ሓቢሩ። ብደረጃ ንኡስ ዞባ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ዘመዝገቡ 75 ተምሃሮ ሽልማት ዒንዳማሶ ከም ተዓደሉ እውን ገሊጹ። ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደ ሃይማኖት ብወገኑ፣ ሃማመተ ንዝገብሮ ዘሎ ጻዕሪ ብምጓስ፣ ኩለን ትካላት መንግስቲ ዓቕምን ደረጃ ፍልጠትን ኣብ ትሕቲአን ዝርከቡ መንእሰያት ንምዕባይ ብተገዳስነት ክሰርሓ ተላብዩ። ነበርቲ ንኡስ ዞባ ኣቑርደት ካብ ዝሓለፈ ወርሒ ጀሚሮም ብክኢላታት እናተኣለዩ ሰፊሕ ሓመድን ማይ ናይ ምዕቃብ ወፈራታት የካይዱ ኣለዉ። እቲ ኣብ ናይ ሕርሻ ቦታታትን መግሃጫታትን ዝሰላሰል ዘሎ ስራሕ ኣከባቢ ብምርጋእ እቶታውነት ንምኽዕባትን ሃብቲ ገረብ ንምስሳንን ከም ዝኾነ ኣወሃዲ ንጥፈታት ምዕቃብ ሓመድን ማይን ልምዓት መስኖን ኢንጂነር ተኽለማርያም፣ ይቕሬታ፣ ኢንጂነር ተኽለሃይማኖት የዕብዮ ገሊጾም። ዛጊድ ኣብ 16 ምምሕዳራት ከባቢ 1200 ሄክታር ከም ተዛልየን እቲ ስራሕ ብጽቡቕ ይቕጽል ከም ዘሎን ድማ ሓቢሩ። ተሳተፍቲ ብወገኖም ውጽኢት ናይቲ ኣቐዲሙ ዝተሰላሰለ ተመሳሳሊ ዕዮ ብጋህዲ ይርእይዎ ስለ ዘለዉ ኣበርቲዖም ከም ዝደፍኡሉ ኣረጋጊጾም። ዝኸበርኩም ተዓዘብቲ፣ ስዒቡ ዝቐርብ ሃገራዊ ዜናታት እዩ ክኸውን። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሆላንድ ንኲናት ዝደፋፍእ ወተሃደራዊ ምንቅስቓስ ተካይድ ከም ዘላ መንግስቲ ሩስያ ብ31 መጋቢት ወቒሱ። እዚ ዝግለጽ ዘሎ ሆላንድ ምስ ሩስያ ኣብ ዘዳውብ ከባቢታት ሊትዌንያ ፓትሪዮት ጸረ ሚሳይል ዘጠቓለለ ኣጽዋር ክትተክል ምዃና ድሕሪ ምሕባራ እዩ። ሆላንድ እቲ ውጥን ኣብ መሬት ሊትዌንያ ክካየድ ተመዲቡ ምስ ዘሎ ልምምድ ሓይሊ ኣየር ኪዳን ሰሜን ኣትላንቲክ ኔቶ ዝተተሓሓዘ ምዃኑ እያ ትገልጽ። ይኹን እምበር እቲ መደብ ተግባራዊ ምስ ዝኸውን ሃገሩ ኣብቲ ከባቢ ከተካይዶ ንዝጸንሐት ወተሃደራዊ ንጥፈታት ከም እተሐይሎ ሚኒስትሪ ምክልኻል ሩስያ ኣጠንቂቑ ኣሎ። እዚ ሓድሽ ልምምድ ሓይሊ ኣየር ጎኒ ጎኒ እቲ ልዕሊ 90,000 ወተሃደራት ኔቶ ዝሳተፎ ዘለዉ ልምምድ ክካየድ ከም ዝኾነ ተፈሊጡ ኣሎ። ነቲ ልምምድ ዝኾነነ ፕረዚደንት ቭላድሚር ፑቲን ሃገሩ ወተሃደራዊ ዓቕማ ከተደንፍዕ ከም ዝደፋፍኣ ምግላጹ ይዝከር። ወተሃደራዊ ምንቅስቓስ ኔቶ ዘሻቐላ ሩስያ ክመጽእ ዝኽእል ስግኣት ንምምካት ኣቐዲማ ኣብ ግዝኣት ጎረቤታን መሻርኽታን ዝኾነት ቤላሩስ ኒውክለሳዊ ኣጽዋር ከም ዘዋደደት ይፍለጥ። ኣብ መንጎ ኔቶን ሩስያን ቀጥታዊ ወተሃደራዊ ረጽሚ ከይውላዕ ከም ዘስግዮም ወተሃደራውያን ክኢላታት ዝገልጹ። ኣብ ዞባ ደቡባዊ ኣፍሪቃ ተኸሲቱ ዘሎ ብርቱዕ ደርቂ ልዕሊ 20 ሚልዮን ሰባት ሓደጋ ጥሜት ኣጋጢሞም ከም ዘሎ ጸብጻባት ሓቢሮም። በዚ መሰረት ዚምባብወ፣ ዛምቢያ፣ ሞዛምቢክን ማላውን በቲ ሓደጋ ሕልፊ ካልኦት ሃገራት ተሃስየን ከም ዘለዋ ተፈሊጡ። ኣብቲ ዞባ ብሰንኪ ዋሕዲ ዝናብ ዝሓለፈ ዓመት እቲ ዝተሓተ ሕርሻዊ እቶት ከም እተረኽበ እዩ ዝግለጽ። ኣብዚ ዓመት እዚ እኹል ዝናብ ምስ ዘይወቅዕ ሓደጋ ጥሜት ናይ ዘጋጥሞም ግዳያት ብዕጽፊ ክዛይድ ከም ዝኽእል ግምታት ኣሎ። ብሰንኪ እቲ ክስተት ዚምባብወ፣ ዛምቢያን ማላውን ኣቐዲመን ህጹጽ ናይ እዋን ሓደጋ ድንጋገ ኣዊጀን እየን። ዞባ ደቡብ ኣፍሪቃ ብሳዕቤናት ክሊማዊ ምምዝባል ብኸቢድ ተሃስዩ ከም ዘሎ ክግለጽ ጸኒሑ እዩ። ሰብ ኣልቦ ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ ንኣፍጋኒስታን ዘመሓድር ዘሎ መንግስቲ ጣሊባን ከሲሱ። እተን ነፈርቲ ብ30 መጋቢት ብልዕሊ ደቡባዊ ክፋል ሃገሩ ከም ዝበረራ ዝጠቐሰ ጣሊባን፣ ኣሜሪካ ልኡላውነትን ግዝኣታዊ ሓድነትን ኣፍጋኒስታን ከተኽብር ጸዊዑ። ኣሜሪካ ብ2021 ብጣሊባን ተሳዒራ ካብ ኣፍጋኒስታን ድሕሪ ምውጻእ፣ ንክሊ ኣየር እታ ሃገር ብተደጋጋሚ ክትጥሕስ ከም ዝጸንሐት ጸብጻባት የረድኡ። ኣሜሪካ በቲ ካብ 2001 ክሳብ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ፣ ኣብ ልዕሊ እታ ሃገር ከቢድ ወተሃደራዊ፣ ጸጥታውን ቁጠባውን ቅልውላው ከም ዝሰዓበ እቶም ጸብጻባት ብተወሳኺ የረድኡ። ብሰንኪ እቲ ን20 ዓመታት ዝቐጸለ ወተሃደራዊ ወፍሪ፣ ኣስታት ፍርቂ ህዝቢ ኣፍጋኒስታን ኣብ ጥሜት ወዲቑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ብ30 መጋቢት ኣብ ሰሜናዊ ሸነኽ ሶርያ ብዝተኻየደ መጥቃዕቲ ቦምብ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከተማ ዓዛዝ ኣብ ዝርከብ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ 15 ሰባት ከም ዝተቐትሉን ዓሰርተታት ከም ዝቖሰሉን ሰብ መዚ ጸጥታ ሶርያ ሓቢሮም። ብዘይካዚ በቲ ኣብ ትሕቲ ቁጽጽር ሰራዊት መንግስቲ ሶርያ ብዘሎ ከባቢታት ዝተኻየደ መጥቃዕቲ ከቢድ ንዋታዊ ዕንወት ከም ዝሰዓበ ተፈሊጡ። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊድ የለን። እስራኤል ኣብ ዝሓለፈ ቀረባ መዓልታት ኣብቲ ከባቢ ብዘካየደቶ መጥቃዕቲ ኣየር ብውሕዱ 45 ሰባት ከም ተቐትሉ ዝዝከር እዩ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ዜናታት ምዛም ኣርእስታት ዜና ክደግመልኩም። ኣብ ሰሜናዊ ቀይሕ ባሕሪ ኣብ ትግባረ መደባት ወፍሪ ክታበት ኒውክሌር ሩቤላ ተዘትዩ። ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመተ 2023-2024 ንጥፈታታ ብወግዒ ዛዚማ። ኣብ ዞባ ዓንሰባ መደባት ትምህርቲ ንዓበይትን ዓርዮትን ጽቡቕ ውጽኢት ይርከቦም ኣሎ። ኣብ ዜናታት ወጻኢ፣ ሆላንድ ንኲናት ዝደፋፍእ ወተሃደራዊ ምንቅስቓስ ተካይድ ከም ዘላ መንግስቲ ሩስያ ወቒሱ። ኣብ ዞባ ደቡባዊ ኣፍሪቃ ብሰንኪ ደርቂ ልዕሊ 20 ሚልዮን ሰባት ብሓደጋ ጥሜት ኣጋጢምዎም። ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።